سلام كما يقنيهم كلكم نزي تمرت زي نزي مدب زي تكتاتلو تملي مصيكم الله الياسه نلومي حدا ازيو اقداسي مسرتاو دخونه تمرتي بزعبا فاينانشال اندبندنس ويكا قطباو حرنت كنمهار سلادخونا زخونه سب نزي تمرت زي وي نزي فيديو زي قدم مسمعكم قدم مجماركم نزي فيديو زي ابزحات مثلا كبصح شير لكم مخ جمرو حدرا يبلكم زخونه سب شير غير وزري هوها تمليسه خدولو لكم بزعبا زرست زي زياده حبريتا هوكم خنزراربينا منالبات اتي شير زغبركم وي من شير غير ور حد غزي سلا دير انها بتناي برايفسي ناتكم سيتنج غيركم زلكم هنا سلا دير اني انت زي دولكلكم تمليسكم كدولوا لي بزعباتي فاينانشال جول ناتكم كنزرارب قرم هانا كحبركم يدلي كلنا خم نفلطو ገንዘብ كل ነገር كم زي كونه كلنا نفلط ኢና انت ኾነ ዳርጋ ኣብ ነፍስ ወከፍ እንገብሮ ገንዘብ ጽልዋ ኣለዎ ብዙሕ ግዜ እንታይ ንሰምዒና ሓደ ገለገለ ሰባት እንታይ ይብልዮም ኣነ እኳ ኣብ ገንዘብ ብዙሕ ኣይኮንኩን ብዙሕ ኣብ ገንዘብ ኣይግደስን እየ ዝብሉ ሰባት ኣለዉ እዮም ሕራይ ንስኻ ወይ ንስኺ ኣብ ገንዘብ ዘይትግደሱ ሰባት ክትኮኑ ትኽእሉ ኢኹም ካልእ ኩሉ ግን ኣብ ገንዘብኩም ይግደስ እዩ እቲ ቤት ትምህርቲ ኣብ ገንዘብኩም ይግደስ እዩ እቲ ሓኪም ኣብ ገንዘብኩም ይግደስ እዩ እቲ መንግስቲ ኣብ ገንዘብኩም ይግደስ እቲ በዓል ድኳን ኣብ ገንዘብኩም ይግደስ እቲ በዓል ታክሲ ኣብ ገንዘብኩም ይግደስ ኩሉ ሰብ ኣብ ገንዘብካ ይግደስ እዩ ስለዚ በህይወትና ከምቲ እንደልዮ ዓይነት ህይወት ክንነብራ እንትደኣ ኮይና ወይ እውን ነቲ እንፈትዎ ነገራት እናገበርና ክንነብር እንትደኣ ኮይና ናይ ግድን ገንዘብ ክህልወና ክኽእል ኣለዎ ምክንያቱ ገንዘብ እቲ ዝበለፀ መሳርሒ ናይ ወዲ ሰብ እዩ ከምዚ ስለ ዝኾነ እምበኣር እቲ ፋይናንሻል ኢንዲፐንደንስ ወይ ከዓ ቁጠባዊ ሓርነት ዝብል ኣብ ህይወትና ካብቶም ብቀዳምነት ኣብቲ ቀዳማይ ሊስታ ሒዞም ዝርከቡ ክኸውን ናይ ግድን ኣለዎ ከመይ ጌርካ ተምፀኦ ወይ ከመይ ጌርካ ፋይናንሻሊ ኢንዲፐንደንት ሰብ ትኸውን ከመይ ጌርካ ትኾኖ ወይ ነዚ ሓርነት እዝስ ከመይ ጌርካ ኣብ ህይወትካ ኩን ትገብሮ እቲ ኣዌርነስ ናትካ ብምስፋሕ ወይ ኣዌርነስ ናትካ ብምምዕባል ጥራሕ ኢና ኣብ ቁጠባዊ ሓርነት ክንበፅሕ ንኽእል እንታይ ማለት እዩ እዚ ኣዌርነስ ዝበሃል ኣባሃህላ ከምዚ ንዓይ ተረዲእኒ ዘሎ መታን ክርድኣኩም ገለ ብኣብነት ገይረ ክረድኣኩም ሓደ ህፃን መንውሰድ ንእሽተይ እንከሎ ሓዊ ወይ ከዓ ጓሃሪ ከም ዘንድድን ዘየነድድን ኣይፈልጥን እዩ ቀይሕ ሕብሪ ሒዙ ገሃፅ ሃፅ ክብል ክረኣዮ ምስ ረኣዮ ግን በቲ ሕብሪ ናቱ ተሳሒቡ እዚ ቆልዓ እዚ ነዚ ጓሃሪ ሒዞሞ እቲ ፔን ወይ ከዓ እቲ ቃንዛ ናይቲ ሓዊ ዝፈጥረሉ ግን ሓንሳብ ኣብ ህይወቱ ምስ ህይወቱ ይተሓሓዝ ኣብ ኣእምሮኡ ይቕረፅ እሞ ንኩሉ ግዜ እዚ ቆልዓ እዚ ምንጋር እውን ኣይደልን እዩ ሓዊ ክትሓዝ ከም ዘይብሉ ዘንድድ ምዃኑ ኣዌር ይኸውን ንኩሉ ግዜ ካልእ ኣብነት እውን እዚ ህፃን እዚ እውን ምስ ተወልደ በቲ ናይ ኢኔት ቢሄቪየር ናቱ ውሉድ ምስ በለ መግቢ ናይ ምድላይ ባህሪ ጠባይ ሒዙ ይመፅእ ሕጂ መግቢ ክደሉ ከሎ ፀባ ናይ ጡብ ሃሰስ ክብል እንከሎ ካብ ዝኾነ ዝሓቆፈ ሰብ ካብ ኣቦዲ ካብ ኣደ ካብ ኩሉ እዩ ዝደሊ ምክንያቱ እቲ ኣብ መንጎ ተባዕታይን ኣንስታይን ዘሎ ፍልልይ ኣዌር ኣይኮነን ኣሎ ሓንሳብ ኣዌር ምስ ኮነ ግን ካብ ኣዲኡ ጥራሕ እዩ ፀባ ጡብ ክደሊ ዝጅምር ምክንያቱ ካብ ዝኾነ ወዲ ተባዕታይ ፀባ ክርከብ ከም ዘይክእል ኣዌር ይኸውን ንኩሉ ግዜ እቲ ኣዌርነስ ሓንሳ ኣዌር ምስ ኮንከ ኩሉ ግዜ ዘይርሳዕ ምሳኻ ዝነብር ማለት እዩ
ልክ ኣብዚ ከዓ ኣብዚ ፋይናንሻል ኢንዲፔንደንስ ከዓ ሓደ ግዜ ገንዘብ ንረክብ ሓደ ግዜ ንስእን ዘይኮነስ ኩሉ ግዜ ኣብዚ ሓርነት እዚ ክንነብር እንተደኣ ኮይና እቲ ኣዌርነስ ክመፅእ ክኽእል ኣሎ ኣዌር ክንከውን ክንክእል ኣለና ገንዘብ ከመይ ጌርካ መፅእ ኣዌር ክንከውን ክንክእል ኣለና ቤት ትምህርቲ እንታይ ምሂርና ኣበርቲዕካ ክሰርሕ ከም ዘለካ ኣበርቲዕና ክንፅዕር ከም ዘለና ምሂርና ከመይ ኣቢልካ ሃብታም ሓሳብ ተሓስብ ግን ኣይምሃረናን ሳንቲም ብሳንቲም ክነዋህልል ከም ዘለና ተማሂርና ሓንቲ ብልፅቲ ሓሳብ ሚልዮናት ክትፈጥረልና ከም ትኽእል ግን ኣይተማሃርናን ስለዚ እታ ቀዳመይቲ ስቴፕ ቀዳመይቲ ስጉምቲ ክንወስዳ ዘለና ኩልና ብዘይፈላላይ ብጉልበት ንፅዕር ዘለና ዲና ወይ ብትምህርቲ ብዘየገድስ እዚ ቁጠባዊ ሓርነት እዚ ኣብ ሂወትና ክኸውን ተደኣ ኮይኑ ክንበፅሖ ተደኣ ኮይና እታ ናይ መጀመርያ ስጉምቲ ክትመፅእ ዘለዋ we must believe that you can possess it ክትውንኖ ከም ትኽእል ክትኮኖ ከም ትኽእል ክትኣምን ክትክእል ኣለካ እዚ እምነት እዚ ናይ ብሓቂ ፍረ ዘለዎ ክኸውን እንተደኣ ኮይኑ እቲ ደሊናያ ዘለና ሃረር ኢልናያ ዘለና ነገር ከውህበና እንተደኣ ኮይኑ ቅድሚ ዝኾነ ዝጭበጥ ዝረአ ገንዘብ ሃብቲ ኣብ ጅባና ወይ እውን ኣብ ባንክና ቅድሚ ምርኣይና እዚ እምነት እዚ ኣብ ኣእምሮናን ኣብ መንፈስናን ሱር ዝሰደደ ክኸውን ክኽእል ኣለዎ እዚ ሕጂ ኣዝዩ ከቢድ ስራሕ ስለ ዝኾነ ንዝኾነ ሰብ ምሳይ ክመሃር ምሳይ ክሰርሕ ኢሉ ዝመፅእ ሰብ ነዚ ብኸመይ የለማምዶም ምክንያቱ ኣቐዲመ ድሮ ደጋጊመ ተለማመድክዎ ስለ ዝኾነ ማለት እዩ ነቲ ዓመታዊ እቶቶም ከመይ ገይሮም ወርሓዊ እቶቶም ከም ዝቕየር ኣብዚ ሓሳብ እዚ ኣብዚ የለማምዶም ኣብዚ ሓሳብ እዚ ይዓፅዎም ብዘየገድስ ማዕረ ክንደይ ግዜ ክወስደልና ወይ ማዕረ ግዜ ክንደይ ዝኣክል ግዜ ክወስደሉ ሰብ እዚ ሓንሳብ እቲ ኣብ ዓመት ዝእትዎ ዝነበረ ኣብ ሓንቲ ወርሒ ከምፅኦ እንተደኣ ክኢሉ ንድሕሪት ገፅካ ምምላስ የለን ነዚ ገንዘብ እዚ ንኸምፅእ ስለምንታይ ድኣ ዓመት ሙሉእ ወሲድለይ ስለምንታይ ድኣ ክሳብ ክንድዚ ፃዕሪ ክንድዚ ሰዓታት ክልተ ስራሕ ሰለስተ ስራሕ ንክሰርሕ ተገዲደ ኢሉ ንነፍሱ ክሓታ ምስ ጀመረ ወይ ክትሓታ ምስ ጀመረት ኣብ መወዳእታ እቲ እንረኽቦ መልሲ እንታይ እዩ ምክንያቱ ኣዌር ስለ ዘይኮንኩ ጥራሕ ኢኻ ትብል እቲ ኣዌርነስ ስለ ዘይብለይ ወይ ከዓ ብካልእ ኣዘራርባ ኢግኖራንስ ጥራሕ እዩ እቲ ድንቁርና ጥራሕ እዩ ኣብ መንጎይን ኣብ መንጎ እቲ ፋይናንሻል ፍሪደም ኣነ ደለዮ ዘለኹ ኣዌርነስ እዩ ዘሎ ወይ ከዓ ኢግኖራንስ ማለት እዩ ኢግኖራንስ ማለት ኣዌር ዘይምዃን ዘይምፍላጥ ማለት እዩ ሓንሳብ ኣዌር እንተደኣ ኮንካ ግን ንኩሉ ግዜ ምሳኻ ኣሎ ክትደጋግሞ ይፅግመካኒ ኣብኡ ንክትነብር ኣይፅግመካኒ ስለዚ በዚ መስርሕ እዚ ሒዝዮም ምስ ሓለፍኩ ርግፅ እቲ ደልየሞ ዘሎ ውፅኢት እቲ ክኾንዎ ዝግብኦም ነገር እቲ ክኣምንዎ ዘለዎም ኣብ ኣእምሮኦምን ኣብ መንፈሶምን ሓንሳብ ምስ ሰረፀ ኣብኡ ስር ምስ ሰደደ ናይ ብሓቂ ኣብቲ ፋይናንሻል ፍሪደም ወይ ከዓ ፋይናንሻል ኢንዲፐንደንስ እጓዓዝ ኣለኹ ኣብኡ በፂሐ ኣለኹ ክብል ይኽእል ዝኾነ ሰብ ማለት እዩ ስለዚ ብዘየገድስ እቲ ደሊኹሞ ዘለኹም ዓይነት ገንዘብ እቲ ደሊኹሞ ዘለኹም ፋይናንሻል ኢንዲፐንደንስ ክትኮንዎ ክትበፅሕዎ ትኽእሉ ዲኹም ኣይትኽእሉን ኣብኡ ይኮኑ እቲ ክትጠራጥርዎ ዘለኩም እቲ ሓንቲ ሕቶ ክትሓትዋ ዘለኩም ንሂወትኩም ኦኬ ሕራይዝስ ደልየዮ ኣለኹ ኣነ ግን መን ክኸውን ክኽእል ኣለኒ
ቦታ ኣሰናድየ ዘሎ ነዚ ዝበቅዕ ሰብሲ ኮይኑ ኣለኹ ዶ እዚ ሓርነት እዚ ገንዘብ እዚ ሃብቲ እዚ ኣብ ሂወተይ ክመፅእ እንተደኣ ኮይኑ ኣነ እቲ ናይ ቀደም ኣነ ከምፅኦ ይክእልን እየ ንኡ ዝበቅዕ ሰብ ኮይኑ ኣለኹ ዶ ንኡ ዝበቅዕ ቦታ ኣሰናድየ ኣለኹ ዶ ኢልኩም ነዚኣ ሕቶ እዚኣ ጥራሕ ኢኹም ክትሓትዋ ዘለኩም ስለዚ ከምቲ ኣብ ዝሓለፈ ቪድዮታተይ ዝበልኩኹም ካብዚኣ ወርሒ መስከረም ን12 ኣዋርሕ መሪሐያ ክኸይድ ዝደለኹ ሓንቲ ቲም የቕውም ኣለኹ እቶም ድሮ ተመዝጊብኩም ዘለኹም እቶም ኣብ ናይ ምምዝጋብ መስርሕ ዘለናን ኮንግራጁሌሽንስ ይብለኩም ናይ ብሓቂ እንቋዕ ደስ በለኩም ምክንያቱ ሂወትኩም ዳግማይ ሓደ ዓይነት ሂወት ኣይክትመርሑን ኢኹም እቲ ደሊኹሞ ዘለኹም ሓርነት ድሮ ኣትይኹም ኣለኹም ድሮ ጀሚርኩም ኣለኹም ነቶም ዘይተመዝገብኩም ዘለኹም ነቶም ነዚ ዕድል እዚ ክንጥቀመሉ ኢና እትብሉ ሰባት ከዓ ብርእሰ ምትእምማን ተቀዳደሙ ይብለኩም እዚ it's like a life changing game ኣብ ሰሙን ሓንቲ ሰዓት ጥራሕ ኢና ንራኸብ ኣብቲ መዓልታዊ ሂወትኩም ዝኾነ ዘይሰማማዕ ነገር ወይ ዘይጥዕም ነገር ክፈጥረልኩም ኣይክእልን እዩ እዚኣ ቲም እዚኣ ግሩፕ እዚኣ ግን ብፍሉይ ሓርያ ዘለኹ ቲም እያ ኣብነት ክትከውን ደልያ ዘለኹ ቲም እያ ተዓዊታ እትወፅእ ቲም እያ ስለዚ ኣነ ናይ ብሓቂ መምርሒ ዝደኽብር ሰብ እየ ዝተባሃልክዎ ክገብር ዝኽእል ዓቕሚ ኣለኒ ንከምዚ ዝወሰንኩ ሰብ እየ እትብሉ ተኣለኹም ኮይንኩም ደጋጊመ ብቁልጡፍ ክትምዝገቡ ነዚኣ ቲም እዚኣ ክትሕወስዋ ይዕድመኩም ይቕንየለይ ኣብ ቀፃሊ ብካልኦት ሕዝቶ ይራኸበና